ኣብ መኸተ ወራር ጥልያን ኣብ ትግራይ ኮይኖም ሓያልን ታሪኽ ዘይርስዑን ጅግንነት ዝፈጸሙ ተጋሩን ኤርትራውያን ከም ዘለዉ ይፍለጥ እዩ። ብኣንጻሩ ድማ ኣብ ጎኒ ጥልያን ዝወገኑ መሳፍንቲ ከም ዝነበሩ ታሪኽ ትማሊ እዩ። ካብቶም ብዙሓት ጀጋኑ ግና ሓለፋ ጅግንነት ካብ ዝፈጸሙ ብማንም ዝዝንተውን ዝምስከረሉን ታሪኽ ደግያት ገብረህይወት መሸሻን ደግያት ኣባይ ካሕሳይን ካብቶም ብዙሓት ገሊኦም እዮም። ብፍላይ ድማ ደጃት ገብረህይወት ድንቕን መስተንክርን ጅግንነት ከም ዝፈጸሙ ጭሩ ከይተረፈ ትምስክሮ ምዃኑ ካብ ዝሓተትካዮም ሰባት ትረኽቦ ጉዳይ እዩ። ደግያት ገብረህይወት ወዲ ሓዞ ባይሩ ኣብ ዝሓለፈ ርብዒ ዘመን ማዕኸናት ዜና ዘካሪ ኣይረኸቡን። ደጃት ገብረህይወት መሸሻ ወዲ ሓዞ ብዝሰርሕዎ ድንቂ ታሪኽ 11 ንሻናት ከም ዝተሸለሙ ማህደር ታሪኾም ፈቲሽካ ትረኽቦ ትኽእል እዩ። ዋላ እኳ ኣብቲ ቀዳማይ ወያነ ናይቲ መጋብሮም ጅግንነት ከም ኣሉታ ዝርእይዎ ኣካላት እንተለዉ፣ እቲ ፍጻሜ ግና ከም ታሪኽ ብፍትሕን ርትዕን ጸሓፍቲ ታሪኽን ፖለቲከኛታትን ክጽሕፍዎ ኮነ ከዘንትዉ ይግባእ ነይሩ። ምኽንያቱ ሎሚ ዝተዓብጠ ፈጻሜ ታሪኽ ጽባሕ ምውጽኡ ዘይተርፍ ባህሪ ታሪኽ ስለ ዝኾነ። ደጃት ገብረህይወት መሸሻ ወዲ ሓዞ ባይሩ ብዳዕሮ ተኽሊ ኣቢሉ ናብ ትግራይ ዝኣቱ ዝነበረ ሰራዊት ፋሽስት ጥልያን ነድብዮም ብምጽናሕ ምዉትን ቁስልን ዝገበሩ ስሙይ ጀግና እዮም። ብደጃት ገብረህይወት መሸሻ ኣባ ፈንቅል ዝምራሕ ሓይሊ ተጋሩ ኣብ ጸለምቲ ዋልያ ክተባበው ዝበሃል ከባቢ ዳዕሮ ተኽሊ፣ ኣብ ተንቤን ዓዲ ዕንቅርቲ፣ ኣብ ዓድዋ እንዳባ ገሪማ፣ ኣብ ገረዓልታ፣ ሓውዜን፣ ኣብ ወርዒ፣ ኣብ መረብ፣ ኣብ ቆራሮ፣ ኣብ ለማሊሞ፣ ኣብ ዓዲ ኣርቃይን ካልኦት ከባብታትን ብዝተፈላለየ ግዜ ምስ ሰራዊት ፋሽስት ጥልያን ዝተዋግኡ ሓርበኛ እዮም። ወታደራት ፋሽስት ጥልያን ሽም ደጃዝማች ገብረህይወት መሸሻ እንትለዓል ብፍርሒ ይርዕዱ ነይሮም። ካብዚ ዝተለዓለ ድማ ፌመሱ ገብረህይወት መሸሻ ቁመቱ ክንዲ ምንታይ ይኣክል፣ ርጉዱ ክንዲ ምንታይ ይኸውን እናበሉ ንሰባት ይሓቱ ነይሮም እዩ ዝበሃል። ደጃዝማች ገብረህይወት መሸሻ ቁመቶም ሓጺር ማእጋር ከም ዝነበሩ ይንገር። ካብ ሰብ ዝነውሑን ዝረጉዱን ገይሮም ዝግምቱ ዝነበሩ ወታደራት ፋሽስት ጥልያን ግና ትኽክለኛ ቁመትን ርጉድን ደጃዝማች ገብረህይወት ንዝነግሮም ሰብ ሓሲኻ ከተውግዐና ደሊኻ እናበሉ ኣሲሮም ይገርፍዎ ነበሩ። ደጃዝማች ገብረህይወት መሸሻ ክንዲ እምባ እዩ ዝኸውን ብምባል ኣጋኒኑ ንዝነግሮም ድማ ፈታዊና ኢኻ ብራቮ እናበሉ ይሰድዎ ከም ዝነበሩ ይዝንቶ። እዚ ኣበሃህላ እዚ ግን ነቶም ኣፍሪካዊ ጀነራል ራእሲ ኣሉላ ኣባ ነጋ ከይተረፈ ዝንገር ዝነበረ ምዃኑ ይፍለጥ። ነዚ ውቁብ ታሪኽ ዘቕረብኩልኩም ኣዳነ ገብረጻዲቕ ነይረ። ፍልፍል ታሪኸይ ድማ ንዘይተዘመረሎም ይዘመረሎም ኣብ ትብል ሕታም ነይራ።